سلام ناي ماكي ميديا تخاتاتلتي كمي لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልኩዋ ዛንታ ናባኹም ሂዝያ ቀሪበ ኣለኹ ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ ናብቲ ዛንታ ኸብለኩም ሰናይ ምክትታል ሓደ እዋን ሓንቲ ጓልን ወድን ኣብ ፍቕሪ ይወድቁ እንተኾነ ግና ስድራ ጓል በቲ ዝመስረተቶ ፍቕራዊ መሕስነት ኣይተሓጐሱን እቲ ወዲ ነዚ ናይ ጓል ስድራ ጓል ዝበልዎ ሰሚዑ ነታ ጓል ጥራሕ ዘይኮነስ ስድራ እውን ሽግር ከምፀሎም ከምዘይደሊ ምስ ነብሱ ቃል ኣተወ ምስ ግዜ ግና እቶም ስድራ ጓል ንፉዕ ሰብኣይ ምዃኑ ምስ ተገንዘቡ ምስ ተወዲ ክትምርቆ ተሰማምዑ እቶም ስድራ ምስ ተሰማምዑ ድማ ካልእ ሽግር መፀ እቲ ወዲ ወታደር እዩ ነይሩ ኩናት ጀሚሩ ስለ ዝነበረ ድማ ናብ ካልእ ከተማ ንንውሕ ዝበለ ዓመታት ክኸይድ ከም ዝኾነ ተነገሮ ሶምን ቅድሚ ምኻዱ ድማ ሕፀ ገበሩ ካብቲ ኩናት ምስ ተመለሰ ድማ መርዓ ክገብሩ ተሰማምዑ ድሕሪ ቁሩብ መዓልትታት ድማ እታ ጓሎም ሓደጋ መኪና ኣጋጢመዋ ካብቲ ዝነበረትሉ ምስ ተበራበረት የማና ፀጋማ ቁሉሕ እንተበለት ኣቦኣ ነዲኣን ክበኺ ረአየቶም ብቁልጡፍ ድማ ገለ ነገር ከም ዘጋጠማ ክትገንዘብ ከዓለት ብድሕሪኡ ድማ ናይ ሓንጎል መጉዳእቲ ገለ ክፋላት ሓንጎላታ ነቶም ናይ ገፃ ጨዋዳታት ዝቆፃፀርዎም ከም ዝዓነዋ ፈለጠት እቲ ሓደ እዋን ምጮት ዝነበረት ፍረ ገፃ ተበላሽወት ኩሉ ነብሳ ድማ ብቁስሊ መለአ ነብሳ ድማ ኣብ መስተያት ምስ ረአየቶ መመሊሳ ትነብዕ ከምዚ ድማ ትብል ትማሊ ፅብቕቲ እየ ነይረ ሕጂ ግን ኩሉ ኸይዱ ኩሉ ነገር ጠፊኡ ብድሕሪ ድማ ጓል ከም ዝወሰነት ንሕፁያ ካብ መፅበዖኦም ወፃኢ ክትገድፎ ወሲና ከምቲ ዘለቶ ክርያ ድማ ይደለየትን ንሓደ ዓመት ሙሉእ ወዲ ዝፅሕፎ ዝነበረ ደብዳበን ዝድውሎም መልሲ ምሃብ ኣቤት ድሕሪ ሓደ ዓመት ኣዲኣ ናፍተ ናይ ጓላ መደቀሰ ሓሊፋ በሊ ሕፁይኪ ካብ ኩናት መፅየሎ ኣብቲ ሳሎን ኮይኑ ይፅበየ ከሎ ክትብል ንጓላ ተዛረበታ እንተ ጓላ ግና ብዓውታ ብምስራብ ብዛዕባ ይትንገርዮ ንኽኸይድ ድማ ሕተት እዮ በጃኺ ንዓይ ከይርኤኒ ክትብል ለመነታ ኣደ ንዕድ ሓንሳ ጓለይ ሕፁይኪ ንኻሊእ ጓል ክምርዖ እዩ ናይ ምርዓ ዕድመ ክህበኪ እዩ መፅኡ ክትብል መለሰትላ ኣብ ኢዳ ዝፀንሐ ወረቐት ናይ መርዓ ሃበታ ጓላ ብጣዕሚ ሓረቐት ልባ ድማ ንታሕቲ ጠለመታ እትብሎ ጨነቓ ክሳብ ሕጂ ከም እተፍቅሮ ትፈልጥ እያ ግና ሕጂ ክትርስዖ ከም ዘለዋ ፈለጠት ምስ ብዙሕ ሕርቃና ድማ ነታ ዕድመ ወረቐት ከፈተታ ስማ ኣብ ላዕሊ ረአየቶ ብድሕሪ ድማ ኩሉ ተሓዋዊስዋ እንታይ እዩ ዝኽትብል ነዲኣ ሓተተታ ብድሕሪ ድማ ሕፁያ ምስ ሕቑፍ ዕንበባ ሒዙ ናብ ክፍላ ሩግ ኢሉ ኣተወ ንታሕቲ ተንበርኪኹ ድማ ትምርዓውኒ ዲኺ ኢሉ ሓተታ ሕፅይቱ ድማ ክልተ ኢዳ ጌራ ንገፃ ሸፊናቶ ብገፃ ስለ ተሓፍር ገፃ ንኸይርያ ገፃ ሸፊናቶ ከይትርኤኒ በጃኻ ከም ቀደመይ ፅብቕቲ ይኩንኩን ዘለኹ ሕጂ ኣመና ክፍእት እየ ዘለኹ ክትብል ተዛረበቶ እንተ ሕፁያ ግን ከም ዝኽብል ይመሊሱላ ኣዴኺ ብዘይ ፍቓድኪ ስእልታትኪ ሰዲዳትለይ ምስ ረኣኽዎ ድማ ኣብ መጀመርታ ኣመና ስንቢዱኒ እንተ ድሓር ግና ዝኾነ ከም ዘይተቐየረ ፈሊጠ ደገ እምበር ውሽጢ ከይተቐየረን ክሳብ ሕዚ ኣብ ፍቕሪ ዘውደቕክኒ ሰብ ንስኺ ጥራሕ ኢኺ ስለዚ ከም ቀደምኪ ካብ ቀደም ንላዕሊ ፅብቕቲ ኢኺ ንዓይ ብጣዕሚ ኢኺ ፅብቕቲ ኣመነ እየ ዘፍቅረኪ ኢልዋ ቀለበት ድማ
ኣሰረላ። ሰላም ናይ ማይኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉ ኣይጠራጠርን እሞ ናይ ማይኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ዝበልኩ ዛንታ እንትትከውን ሓሳብ ርእቶ እንተደኣ ሓሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእቶኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ሓሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና በዚ ክንፍለይኩም ሰሰናዩ።